ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ኤሪ ቲቪ? ሰሙናዊ ፍጻመታት ስፖርት ናይ ዝሓለፈ ሰሙን ሒዝና ቀሪብና ኣለና። ንምክትታልኩም ክትቅጽሉ ደጊምና ብኽብሪ ንዕድም። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ዝሓለፈ መዓልታት ቀጺሉ ነይሩ። ቀይሕ ባሕሪ ነጥቢ ኣጥፊኣ ደንደን ተዓዊታ። ክልተ ግጥማት ተሪፍዎ ዘሎ ሻምፒዮና ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ዝሓለፈ ሰንበት 20 ነሓሰ መበል 16 ግጥማት ኣብ ዘሰላሰለሉ፣ ኣብ ላዕለዋይ ደረጃ ተቐሚጠን ንዘውዲ ሻምፒዮና ዝቃለሳ ዘለዋ ደንደን ክትዕወት ከላ፣ ቀይሕ ባሕሪ ነጥቢ ተማቒላ። ፍርቂ መዓልቲ ድማ ብጸወታ ዕዳጋ ሓሙስን ኩባንያ ዕንጸይቲ ሓጺንን ሰምበል ዝፈለመ እቲ ናይቲ መዓልቲ ግጥም፣ ኩባንያ ዕንጸይትን ሓጺንን ሰምበል ንሳልሳይ ደረጃ እትቋም ዘላ እያ። ስለዚ ኸኣ ካብ ፈለሙ ኣትሒዙ ብወገን ክልቲኤን ጋንታ ጽቡቕ ናይ ተወዳዳርነት መንፈስ እዩ ተራእዩ። ኣብ ቀዳማይ እብረ 45 ደቂቕ ብዘይሸቶ ግን ናብ ዕረፍቲ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ኩባንያ ዕንጸይትን ሓጺንን ሰምበል ንጸወታ ናብ ረብሓ ንምቕያር ሓሊላ ብምእታው ንመስመር ምክልኻል ዕዳጋ ሓሙስ ብምድፋር ኣብ 49 66 ደቂቕ ካብ ዳንኤል ንጉሰን ሴም መብራህቱን ዘመዝገበውን ሸቶታት 2-0 መሪሕነት ሒዛ ክትወጽእ ክኢላ። ኣብቲ ግጥም ኣብ መስመር መጥቃዕቲ ልዑል ኣበርክቶ ዝገበረ ናይ ኩባንያ ዕንጸይትን ሓጺንን ሰምበል ሄርሞን እስቲፋኖስ ብሉጽ ተጻዋታይ ድማ ተሰምዩ። ኩባንያ ዕንጸይትን ሓጺንን ሰምበል 23 ነጥቢ ኣዋህሊላ ንውጽኢት ኣብ ቅድሚኣ 24 ነጥቢ ሒዛ ዘላ ኣስመራ ቢራን ኣልታሕርን ናብ ምዕዛብ ኣትያ። ሰዓት 2 ዝገጠማ እታ ካብ ቀይሕ ባሕሪ ብ2 ነጥቢ ድሒራ ካልኣይ ደረጃ ሒዛ ዝጸንሐት ደንደን ምስ ድሕሪኣ እትርከብ ኣስመራ ቢራ ዝገበረቶ ጸወታ እዩ። ደንደን ኣብ መንጎ ቀይሕ ባሕሪ ዘሎ ፍልልይ ከይገፍሕ ሻምፒዮናታ ንኸየምልጣ ማዕረ ወይ ስዕረት ዘየዋጽኣ ብምዃኑ ንጸወታ ናብ ረብሓ ንምቕያር ሓንቲ ምርጫ ሒዛ እያ ኣትያ። ኩዕሶ ናብ ክልቲኡ ልዳታት ተብል እኳ እንተነበረት ደንደን ግና ዓብላሊት ኮይና ቀሪባ። ኣብ መበል 37 ደቂቕ ብመንገዲ ኣጥቃዓያ ሳልሕ ስዑድ መሪሕነት ከተትሕዛ እትኽእል ሸቶ ድማ ኣመዝጊባ። ደንደን 1-0 መሪሕነት ሒዛ። ኣስመራ ቢራ ኩዕሶ ሒዞም ከጥቅዑ ይኸዱ እኳ እንተነበሩ ሸቶ ክሰልጦም ኣይከኣለን። ንዕረፍቲ ድማ ብመሪሕነት ደንደን ክወጻ ክኢለን። ድሕሪ ዕረፍቲ ኣብ ዝቐጸለ ጸወታ ሓያል ተወዳዳርነት እንተነበረ፣ ደንደን መሪሕነታ ንምውሓስ ዝገበረቶ ጻዕሪ ኣብ 69 ደቂቕ ብመንገዲ እቲ ብሉጽ ተጻዋታይ ዝተሰምየ ቢንያም መንግስተኣብ ሸቶ ብምርካብ 2-0 መሪሕነታ ኣደልዲላ። በዚ ድማ ጸወታ ብዓወት ደንደን 2-0 ተዛዚሙ። ደንደን 30 ነጥቢ ሒዛ ንውጽኢት ቀይሕ ባሕሪ ክትዕዘብ ከላ፣ ኣስመራ ቢራ ድማ ዘጋጥማ ስዕረት ተሰኪማ ብማዕረ ነጥቢ ምስኣ ምስ ዝቐነየት ኣብ ሳልሳይ ደረጃ ንዘላ ኣልታሕሪር። ሰዓት 4 መራሒት ክለብ ቀይሕ ባሕሪ ምስታ ኣብ ሳልሳይ ተርታ ተቐሚጣ ዘላ ኣልታሕሪር ተራኺባ። ቀይሕ ባሕሪ ውጽኢት ዓወት ደንደን ተዓዚባ ነበረት። ስለዚ ቀይሕ ባሕሪ ነዚ ጸወታኣ ናብ ረብሓ ንምቕያር እያ ኣትያ። ኣልታሕሪር እውን ብማዕረ ነጥቢ ምስኣ ክትጓዓዝ ምስ ዝቐነየት ኣስመራ ቢራ እያ ነቲ ዝነበረ ጸወታ ተኸታቲላ ዝኣተወት። ረጊኣ ክትጻወት ተደሪኻ እውን እያ። ጸወታ ብማእከላይ ኢንተርናሽናል ዳኛ ሄኖክ ተስፋሚካኤል ፊስካ ምስ ተነፍሐ ጸወታ ፈለመ። ብመምህር መኮንን ዘውደ እትስልጥን ኣልታሕሪር ጸወታ ብምቁጽጻር ውዱኣት ኳዓሳሱ ሒዛ ናብ ቀይሕ ባሕሪ ብምኻድ ክተጥቅዕ ተራእያ። ኣጥቃዓያ ይከኣሎ ሕድሮም ካብ ወዲ ጋንትኡ ዝተረከባ ውድእቲ ንደገ ዝወጸት ንኣልታሕሪር ካብ መሪሕነት ኣሰናኺልዋ እዩ። ጸወታ ድማ 45 ደቂቕ ብዘይሸቶ ንዕረፍቲ ኣምሪሑ። ድሕሪ ዕረፍቲ ኣብ ዝቐጸለ ቀይሕ ባሕሪ መሪሕነት ንምርካብ እያ ኣብ ሓያል ህልኽ ተጸሚዳ። ኣብ መበል 57 ደቂቕ ካብ ኩርናዕ ናሆም ዓወት ዝሃረማ ዮናታን ነጸረኣብ ብርእሱ ናብ ሸቶ ብምቕያር ቀይሕ ባሕሪ መሪሕነት ክትሕዝ ኣይተጸገመትን። ይኹን እምበር መሪሕነታ ንምድልዳል ጻዕርታታ እናካየደት ዮናታን ነጸረኣብ ተሃሪሙ ወጺኡ። ቀይሕ ባሕሪ ካብ ወሰንቲ ተጻወትታ ኣብ ዝሓለፈ ብክልተ ብጫ ብምቕጽዑ ኣብዚ ግጥም ኣይተሰለፈን። ስለዚ ድማ ቀይሕ ባሕሪ ናይ ተጻወትቲ ሃጓፋት ፈጢሩላ እዩ። ኣልታሕሪር ኣብ ጽቡቕ ተወዳዳርነት ብምንባራ ኣብ ውዱእ 90 ደቓይቕ ብመንገዲ እቲ ኣብዚ ግጥም ብሉጽ ተጻዋታይ ዝተሰምየ ዘርኢት የማነ ፍጹም ቅጣት ዘወሃበታ ዓብደል ዓሊም ናብ ሸቶ ብምቕያር ምስ ቀይሕ ባሕሪ 1-1 ተመዓራርያ። ደንደን 40 ነጥቢ 28 ጸብለልታ ሸቶ፣ ቀይሕ ባሕሪ 40 ነጥብን 20 ጸብለልታ ሸቶን ሒዘን ናብ ዝመጽእ ግጥማተን ድማ ተጸሚደን ኣለዋ። ድሕሪ እቲ ግጥም ኣሰልጣኒ ቀይሕ ባሕሪ ኤርምያስ ተወልደ ዝተቐጽዑን ዝሓመሙን ዝተሃረሙን ተጻወትና ብምህላዎም ጋንታና ነጥቢ ከተጥፍእ ተደሪኻ እያ። ካልኣይ ድማ ናይ ተኸላኻላይ ጌጋ ብዝፈጠሮ ድማ ከም ዝነበረ እቲ ጸገም ኣረዲኡ። ኣብ መጻኢ ተሪፈን ኣብ ዘለዋ ጸወታት ኣንጻር ኣስመራ ቢራን ደንደንን ዋላ ደኣ ሓያላት ይኹና ነዚአን ስዒርና ዘውዲ ሻምፒዮንነት ንምድፋእ ኣበርቲዕና ከም ንሰርሕ ብዘይ ጥርጥር ክገልጽ ይፈቱ ኢሉ። ብወገኑ ኣሰልጣኒ ኣልታሕሪር መምህር መኮነን ዘውደ ንሕና ንኽንስዕር ኢልና ኢና ኣቲና፣ ኮይኑ ግን ማዕረ ኢና ተፈላሊና። ኣብ ዝመጽእ ድማ ሳልሳይ ደረጃና ንምውሓስ ኣበርቲዕና ክንጽዕር ኢና ክብል ገሊጹ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ሰሉስ ዕዳጋ ሓሙስ ምስ ኣዱሊስ፣ ማይ ተመናይ ምስ ትራቡሎ ብዝገብሮ ጸወታት ክቕጽል እዩ። ካብ ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ከይወጻና ደቂ ኣንስትዮ ዝሓለፈ ቀዳም 19 ነሓሰ ኣብ ዝገበሮ ጸወታት ፈላሚ ግጥም በሪኽ ምስ ሰምበል ኣብ ዝገጠማሉ ድሕሪ ዕረፍቲ ሰምበል ኣብ 47 ደቂቕ ብመንገድታ ብልጽቲ ተጻዋቲት ናይቲ ግጥም ዝተሰምየት ሳምራዊት ክፍለ የሱስ ብዘመዝገበታ ሸቶ 1-0 ብመሪሕነታ ንጸወታ ዛዚማቶ። ቀጽለን ድማ መራሒት ክለብ ደንደን ምስ ምምሕዳር ገጀረት እያ ተጻዊታ። ገጀረት ሓያል ተወዳዳርነት ብምርኣይ ቅድምን ድሕርን ዕረፍቲ ልዳታ ከየድፈረት 0-0 ንዕረፍቲ ክትምርሕ ክኢላ። ድሕሪ ዕረፍቲ ኣብ ዝቐጸለ ደንደን ተወዳዳርነታ ብምሕያል ንምክልኻል ገጀረት ብምጥሓስ እያ ብመንገዲ ተጻዋቲት ሄርሜላ እዮብን ብዘይካዚ ድማ ኣብ ምምዝጋብን ውዳኣት ኳዕሶ ኣብ ምቕባልን ዝለዓለ ተራ ካብ ዝተጻወተት ብልጽቲ ተጻዋቲት ናይቲ ግጥም ዝተሰምየት ዲያና እስቲፋኖስ ከም ድማ ፍትሓዊት ዮሃንስ ብዘመዝገበን ሰለስተ ሸቶታት ተሓጊዛ 3-0 ንጸወታ ብምዛም ናብ ድሕሪኣ ዝግስግሳ ኢንሹራንስን ኩባንያ ህንጻ ሰገንን ንውጽኢተን ናብ ምዕዛብ እያ ኣትያ። ሰዓት 4 ካብ ደንደን ብ2 ነጥቢ ድሒራ ካልኣይ ዝነበረት ኩባንያ ህንጻ ሰገን ምስ 2 ነጥቢ ድሒራ ሳልሳይቲ ትርከብ ኢንሹራንስ ተረኺባ። ንክልቲአን ጋንታት ኣብ ደረጀን ኣገዳሲ ጸወታ እዩ ነይሩ። ጸወታ ሓያልን መሳጥን ተዓዘብቲ ድማ ዘድነቐ ኮይኑ ሓሊፉ። ኢንሹራንስ ጸወታ ምስ ፈለመ ኣብ መበል ሳልሰይቲ ደቂቕ ብዘመዝገበታ 1-0 መሪሕነት ሒዛ። ኩባንያ ህንጻ ሰገን ኣብ መጥቃዕቲ ካብ ኣንጻር ጋንታ ንዝመጸታ ኳዕሶ ኣብ ምምካን ሓያል ቅልስ ኣካይዳ። ግን ሸቶ ክሰልጥ ኣይከኣለን። ብመሪሕነት ኢንሹራንስ ድማ ብናይ ቅድሚ ዕረፍቲ ውጽኢት 1-0 ተዛዚሙ። ደንደን 28፣ ኢንሹራንስ 25፣ ሰገን 24 ነጥቢ ብምህላል ድማ ካብ ቀዳመይቲ ክሳብ ሳልሰይቲ ኮይነን ነቲ ግጥማት ይቕልስዎ ከም ዘለዋ ህዝባዊ ርክባት ፌደሬሽን ኩዕሶ እግሪ ዞባ ማእከል ለተብርሃን ወልደ ኣረጋይ ኣብ ጽሑፋ ጸብጺባ። ስፖርታዊ ቅነ ክፍለ ሰራዊት 84 ዝሓለፈ መዓልታት ኣብ ሜዳ ቤት ገርግሽ ቀጺሉ ነይሩ። ኣብ ኩዕሶ እግሪ ደቂ ተባዕትዮ ክረአ እንከሎ ጋንታት ባና ምስ ዕርድየን ተራኺበን። ኣብቲ ቀዳም 19 ነሓሰ ዝተኻየደ ጸወታት እተን ጋንታት መዛኑን መወዳድርትን ኣብ ርእሲ ምዃነን ዘርኣዮ ስፖርታዊ ጭውነት ዝመልኦ ጸወታ ድማ ሰሓቢ ኮይኑ ቀሪቡ። ናብ ልዳት ሓድሕድ ዝለኣኻ ዝነበራ ኳዕሳሱ ዛጊት ሓደገኛታት እኳ እንተነበራ፣ ብሓለውቲ ልዳትን ተኸላኸልቲ ግን ሸቶ ካብ ምዃን በኺረን እየን። ንዕረፍቲ ድማ 0-0 ኣምሪሐን። ድሕሪ ዕረፍቲ ኣብ ዝቐጸለ ኣዝዩ ሓያል ጸወታ ኣባል ጋንታ ዕርዲ ዮሴፍ ኣፈወርቂ ኣብ 73 ደቂቕ ናብ ሰኪዐት ጋንታ ባና ኣዝያ ብልጽቲ ሸቶ ኣመዝጊቡ። ጸወታ ድማ ብመሪሕነት ጋንታ ዕርዲ 1-0 ቀጺሉ። ኣብ 81 ደቂቕ ተጻዋታይ ጋንታ ዕርዲ ተስፋ ሚካኤል ምስግና ንዑ ቀዳመይቲ ንጋንቱ ካልኣይቲ ሸቶ ብምዝጋብ ነቲ ዝነበረ ውጽኢት ኣደልዲልዎ። ጸወታ ድማ ብርሱን መንፈስ እናቐጸለ ኣባል ጋንታ ባና ሓሰን ኣሮን ኣብ 90 ደቂቕ ነታ ካብ ስዕረት ከተገላግሎም ዘይከኣለት እንኮ ሸቶ ኣቑጺሩ። ዝተዋህበ ግዜ ብምኻል ድማ እቲ ጸወታ ብዓወት ጋንታ ዕርዲ 2-1 ተዛዚሙ። ኣብቲ ዕለት ቀጺሉ ዝሰዓበ ኩዕሶ መርበብ ደቂ ተባዕትዮ እዩ ነይሩ። ጋንታ ስኒት ምስ ጋንታ ኣስሙድ ድማ ገጢማ። ጋንታ ስኒት ኣብ ልዕሊ መዘናኣ ጋንታ ኣስሙድ ጸብለል ምባል ብገፊሕ ተዓዊታ ድማ ወጺኣ። ኣብ መበል 19 ግዜኡ ኣብ ከተማ ቡዳፔስት ናይ ሃንጋሪ ዝካየድ ዘሎ ሻምፒዮን ዓለም 2023 ሃገራዊት ጋንታ ኣትሌቲክስ ኤርትራ ትሳተፍ ምህላው ዝፍለጥ እዩ። ከም መሰረት ናይዚ ድማ ትማሊ ኣብ ዝተኻየደ ናይ 10,000 ሜትሮ ናይ ደቂ ተባዕትዮ ውድድር ኤርትራዊ ኣትሌት መርሃዊ መብራህቱ መበል 19 ደረጃ ሒዙ ውድድሩ ዛዚሙ። ኡጋንዳዊ ጆሽዋ ቺፕቶጌ ንውድድሩ ቀዳማይ ኮይኑ ብምፍጻም ተሸላሚ ወርቂ መዳልያ ኮይኑ፣ ኬንያዊ ዳንኤል ሲሚዩ ኢቤንዮ ካልኣይ ኮይኑ መዛዘም ሕንጻጽ ብምርጋጹ ድማ ብሩር መዳልያ ክረክብ ክኢሉ። ኢትዮጵያዊ ሰሎሞን ባሬጋ ድማ ነሓስ መዳልያ ኣምጺኡ። ዙር ዲ ላቪኒር 2023 ትማል ሰንበት ብዝተኻየደ ውድድር ጀሚሩ። ኤርትራዊ ተቐዳዳማይ ክለብ ኢንተርማርሽ ኣኽሊሉ ኣረፋይነ መበል 14 ደረጃ ብምሓዝ ምስ ብሉጻት ቀዳሞት 20 ተሰሪዑ። ነዚ 142 ኪሎ ሜትር ንውሓት ዝነበሮ መድረኽ ኣቐዲማ ሓሙሽተ ተቐዳደምቲ ሓቒፋ ካብ ዝነበረት ጉጅለ ብናይ ሓጺር ጉዕዞ ካብ ዓባይ ጉጅለ ኣምሊጣ ካብ ዝነበረት ከኣ ዴንማርካዊ እንድሪያስ ፎልዳገር ቀዳማይ ኮይኑ ክዕወተሉ ክኢሉ። ኢጣልያዊ ጃኮማ ቪላን ፈረንሳዊ ፔሪ ቴኤን ከኣ ካልኣይን ሳልሳይን ደረጃ ሒዞም ዛዚሞሞ። ወዲ 19 ዓመት ኣኽሊሉ ኣረፋይነ ኣብ ናይ ትሕቲ 23 ዓመት ተቐዳደምቲ ተወዳዲሩ ካብ ናይ ዓባይ ጉጅለ ቅጽበታዊ ውድድር ታሽዓይ ብሓፈሻ ከኣ መበል 14 ደረጃ ሒዙ ዛዚሙ። ኣብ ዙር ዝሳተፍ ዘሎ ሻምፒዮን ኤርትራ 2023 ዓወት ኣማን ኣብዚ መድረኽ ብ40 ካልኢት ጥራይ ተበሊጹ መበል 111 ደረጃ ሒዙ ውድድሩ ዛዚሙ ኣሎ። ብሓፈሻ ካብ 25 ሃገራውያን ጋንታትን ክልተ ክለባትን ዝተዋጽኡ ብጠቕላላ 161 ተቐዳደምቲ ንዙር ላኣቨኒር ዝሳተፉ ዘለዉ እዮም። ዙር ላኣቨኒር ሎሚ 189 ኪሎ ሜትር ርሕቀት ብዝሽፍን ውድድር ቀጺሉ ክውዕል እዩ። ብሃገራዊ ኮሚተ ኦሎምፒክ ኤርትራ ዝተወደበ ስልጠና ህዝባዊ ርክባትን ስፖርት ሜድያን ኣብ ዝብል ካብ 17 ክሳብ 20 ነሓሰ ኣብ ኣስመራ ኣዳራሽ ኮሚተ ኦሎምፒክ ተዋሂቡ። እቲ ብሞያውያን ክኢላታት ዶክተር ወልዱ ገብረየሱስ፣ ኣቶ ሰርጸ ዮናስ ነጋሽ፣ ኣቶ ኣዲብ ዓብዱ ከምኡውን ጊደዎን ሙሳ ኣሮን፣ ሳምሶን ገብረ እግዚኣብሄርን ዝተዋህበ ስልጠና ተልእኾን ዕላማን ህዝባዊ ርክባት ኣብ ትካላትን ማሕበራት ስፖርትን ዝምድና ምስ መሻርኽቲ መራኸቢ ብዙሃን፣ ኣድላይነት ኣድማዕነት ማርኬቲን፣ ህዝባዊ ርክባት ብመንጽር ዓይነትን መልክዓትን ኣብ ስፖርት፣ ከምኡውን መባእታዊ ኣምር ዜና፣ ዜናን ሓበሬታን፣ ብሉጽ ዜናዊ ሓበሬታ ኣብ ምድላውን ምቕራብን፣ ክብርታትን ዜናን ኣገዳስነት ማሕበራዊ መራኸቢታትን ምቋምን ዓይነትን ማሕበራዊ መራኸቢታትን፣ ተራ ደረቕ ስእሊ ኣብ ስፖርት ዘሕልፎ መልእኽትን ኣገዳስነቱን ካልእን ኣብ ዝብሉ ኣገደስቲ ዛዕባታት ኣተኪሩ እዩ ብክልሰ ሓሳብን ብስእላዊ መልክዕን ተሰንዩ ቀሪቡ። ኣብቲ ዝተኻየደ ናይ መዛዘሚ ስነ ስርዓት ዳይሬክተር ቤት ጽሕፈት ኮሚሽን ባህልን ስፖርትን ኤርትራ ኣቶ መኮነን ጎይቶም ኣብ ዘስምዖ ቃል፣ ንሰልጠንቲ እንቋዕ ሓጎሰኩም ድሕሪ ምባል፣ ኣገዳስነት ህዝባዊ ርክባት ኣብ ዓውዲ ስፖርት መሪሕ ተራ ዝጻወት ኮይኑ፣ ሰልጠንቲ ድማ ብመሰረት ዝቐሰምዎ ክልሰ ሓሳባዊ ኣብ ግብሪ ክዋስእሉ፣ ንዕብየት ስፖርት እጃሞም ከበርክቱን ተረኦም ከዕዝዙን ተላብዩ። ካብ ሰልጠንቲ መምህር እዮብ ርእሶም ብወገኖም፣ ነቲ ስልጠና ዝወደበ ኣካል ድሕሪ ምምስጋን፣ ንዕብየት ስራሕ ኣዝዩ ደራኺ ምዃኑን መድረኽ እሂን ምሂን ዝፈጥር ምንባሩን ድሕሪ ምግላጽ፣ ኣብ ቀጻሊ ተራ ህዝባዊ ርክባት ኣብ ንጥፈታቶም ሰፊሕ ዓውዲ ምዃኑ ተገንዚቦም፣ ብዝለዓለ ክዋስእሉ ከም ዘለዎም ብምብራህ፣ ኣብ መጻኢ ሓገዝቲ ዝኾኑ ስልጠናታት ብምውዳብ ባይታ ከጣጥሕሎም ኣዘኻኺሮም። ኣብቲ ኣባላት ኮሚተ ኦሎምፒክ ኤርትራ ዝተረኽብሉ ናይ መዛዘሚ ዕለት ከኣ፣ ሰልጠንትን መምሃራንን ዝተዳለወሎም ምስክር ወረቐት ካብ ኢድ ዳይሬክተር ቤት ጽሕፈት ኮሚሽን ባህልን ስፖርትን ኣቶ መኮነን ጎይቶምን ዋና ጸሓፊ ኦሎምፒክ ኮሚተ ኤርትራ ዶክተር ኣሚነ ተኽላይን ተቐቢሎም። ኣብቲ ዝተኻየደ ስልጠና ኣባላት ሃገራውያን ፌደሬሽናት፣ ሚኒስትሪ ምክልኻል፣ ሚኒስትሪ ትምህርቲ፣ ካብ ኮሚሽን ባህልን ስፖርትን ዝተዋጽኡ ልዕሊ 20 ኣባላት እዮም ተሳቲፎም። ኣብ ኣውስትራልያ ክካየድ ዝወርሐ ዋንጫ ዓለም ደቂ ኣንስትዮ 2023 ብዓወት ሃገራዊት ጋንታ ስጳኛ መፈጸምታ ረኺቡ። ኣብ ፍጻመ ምስ ሃገራዊት ጋንታ እንግሊዝ ዝተራኸበት ስጳኛ መበል 29 ደቂቕ ኦልጋ ዘመዝግበታ ሸቶ ዓቂባታ ብምውጽኣ ንዓወታ ክትጽንብል ክኢላ። ስጳኛ ንፋልማይ ግዜ ንጽዋእ ዋንጫ ዓለም ደቂ ኣንስትዮ ኢዳ ከተንብረላ ምኽኣላ ድማ ካብ ብዙሓት ሰባት ኣድናቖት ኣትሪፋ። ዝኸበርኩም ተዓዘብቲ፣ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት እዚ ክትከታተሎ ዝጸናሕኩም ነይሩ። ስለ ምክትታልኩም ኣዚና ነመስግን። ዝመዘሎ ሰሙን እዩ ክኸውን ምርኻብና። ክሳብ ሽዑ ግን ሰላም።